ለዓለ ላህ ሰባት መጺኦም እዚ ሙሽሪክ እዩ፣ እዚ ኢማም ከምኡ ምስኡ ከይትሰግድ ተልካ ከማን እኹል ኣይኮነን ናቶም ዘረባ። ኬድካ ቱበሊغሁ፣ ምኽንያቱ ተብሊغ ዳዕዋ ደሩሪ። ያ ኢማም ትብሎ፣ እስኻ ከምዝን ከምዝን ሽርክ ትገብር፣ እወ ገብር፣ እሞ እዚ ደኣ ሽርክ እንድዩ። ወላሂ ሩበማ የኩን ለሁ ተእዊል ያ ኣኺ፣ ሽርክ ይኮነን ዝበልዎ ዓለም ክህሉ ክእል እዩ። ወይ ከኣ ሽርክ ምዃኑ ይፈልጥን እዩ እቲ ዝገብሮ ዘሎ። ማ የዕርፍ ያ ኣኺ፣ ሓላል እዩ ዝገብሮ ዘሎ እቲ ሽርክ ትብሎ ዘለኻ እስኻ። ወይ ተገዲዱ ኸውን፣ ወይ እቲ ዘዐለሞ ሼኽ ብኻልእ ዓይነት ኣምሂርዎ ኸውን። ስለዚ ናይ እስላማይ መስጊድ ኣቲና ሰጊድና ንወፅእ ክንሓትት ኣብ ፊትና ክነእቱ ረቢ ኣዘዘናን። ማይክ ፍሪ። طيب، السلام عليكم. ሳልሰይቲ ሕቶ ሸኽ እብራሂም ካብ ፌስቡክ እያ በርዶ። ሓደ ሓውና ሓትታ ኣሎ፣ ኣብ ሽንቲ ቤት ኣቲኻ ክትወፅእ ከለኻ ድሕሪ ሸንካ ምስ ወፃእካ ፈሳሲ ዝኾነ ነገር ፈስስ እዩ። ሓደ እዚ ፈሳሲ እዚ ናይ ግድን ነብስና ክንሕፀብ ኣለና ወይ ኮላይ ደቂስካ ከለኻ ዝኾነ ፈሳሲ ማይ ነገር ፈስስ እዩ። ሓደ እዚ ኸኒ ነብስና ክንሕፀብ ኣለናስ ወላ ኣይንሕፀብን ኢሉ ሓታ ኣሎ። መልስና በኻ። طيب، በርዱ እዚ ኣብ ኣሽሪጣናተይ ኣለኩም፣ ኣብ ፓልቶኩን ብዙሕ ግዜ መሊሰዮ እዚ ነገር እዚ። ዓላ ኩል ሓል፣ እንተ ደኣ ዘይትሓፍሩ ኮንኩም ክገልጾ፣ ትሓፍሩ ተኾንኩም ግን ይለፈው ክንብሎ። ከምዚኣ ከንብቡ ከለዉ መጽሓፍ ቅዱስ ይለፈው ይብልዋ። ይለፈው ክንብላ ወላ ክንህባ ርእሳ ርእሳ? ሽራይኩም ኣሕዋት። ያ ክምልስ፣ እቶም ተሓፍሩ ኤክስ ጌርኩም ውጹ። ምኽንያቱ ሓቲተ፣ ኣነ ባዕለይ ዘምጻኽዎ ኣይኮነን። ወልዕልሙ ኣማና፣ ስለ ተሓተትኩ ክምልስ እየ። ጠይብ፣ ዝኾነ ፈሳሲ ይኮነን ነብስኻ ዝሕጽብ ኣሕዋት። የቁሉ ነቢ ስ ሰለም፣ ኢነማ ልማኡ ሚን ልማእ። ማይ ትሕጸብ እኮ ማይ እንተሪኢኻ ኢሎም። እንታይ ማይ ተሪኢኻ? ስፐርም ተሪኢኻ፣ መንይ እንተሪኢኻ። መንይ እንታይ እዩ? እቲ መንይ ሲ፣ መንይ ኣሎ፣ መዝይ ኣሎ፣ ወድይ ኣሎ፣ ሰለስተ ዓይነት እዩ። ስለዚ መንይ ዑለማ ከም ዝበልዎ ብስምዒት ዝወፅእ ፈሳሲ፣ ቆልዓ ዝውለደሉ ፅሩይ መንይ፣ ብስምዒት ዝወፅእ፣ ብተርታ ዝወፅእ፣ ያኒ ተግ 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 ኢሉ ዝወፅእ። ቁርኣን ከምኡ ኢሉና። እንድሕር እዚ ተሓፍሩ ኮንኩም ክትሰምዑ እቲ ቁርኣን ክንስርዞ፣ ኣዑዙ ቢላህ። የቁል ስብሓነ ወተዓላ፣ ወሰማኢ ወጣሪቅ ወማ ኣድራከ መጣሪቅ ኣነጅሙ ታቂብ ኢን ኩሉ ነፍሲን ለማ ዓለይሃ ሓፊዝ ፈልየንዙር ልኢንሳኑ ሚማ ኹሊቅ። ኣንታ ወዲ ሰብ ካብ ምንታይ ከም ተኸለቕካ ፍለጥ። ኹሊቀ ሚን ማኢን ዳፊቅ። እሽ ማዕና ዳፊቅ? እቲ ስፐርም ክወፅእ እንከሎ ብስምዒት ስቕ ኢሉ ሸለል ኢሉ ይወፅእን እዩ። ተር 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 ኢሉ ይወፅእ። እሱ እዩ እቲ ነብስኻ ዝሕፅብ። ጠይብ፣ ከምኡ ኢሉ ተደይ ወፂኡ ኸ? ከምኡ እንድሕር ኢሉ ደይ ወፂኡ ኣይሕፅብን እዩ። ንኣብነት ሰበይትኻ ትመፅእ፣ ስዒምካያ፣ ኣቢልካያ፣ ገለመለ፣ ስምዒትካ ስታይ ኣቢሉ፣ ዘከርካ እንተሺሩ፣ ዘከርካ ያኒ እንተሺሩ፣ ዳሕራይ ገዲፋትካ ኸይዳ። ገዲፋትካ ምስ ከደት፣ ደሓር ሓሲብካ ሓሲብካ፣ ኣዘከር ናም። ኸላስ፣ ዕፅፍፅፍ ኢሉ ሞይቱ። ሽዕኡ ዝወፅእ ኣሎ፣ እሱ ይሕፅብን እዩ። ኣሕባኢ ልክራም፣ ነዚ እንድሕር ብጪሕ ጪሕ ኣቢልና ዘይገሊፅናዮ ኣይክርድኣኩምን እዩ። ስለዚ፣ እቲ ዘከር ምስ ደቀሰ ዝወፅእ ፈሳሲ መዝይ ይበሃል። ምኽንያቱ ንምንታይ ዘይሕፅብ ኣሕዋት? ካብተን ሰለስተ ሸርጢ ስለ ዘጉደለ። ሓደ፣ ብዘይ ስምዒት እዩ ዝወፅእ ዘሎ። ካልኣይ፣ ብዘይ ተርታ እዩ ዝወፅእ ዘሎ። ሳልሳይ፣ ብዘይ እንትሻር ናይ ዘከር እዩ ዝወፅእ ዘሎ። ስለዚ እዚ ማእ እዩ፣ ላኪን ነጅስ እዩ፣ ይሕፀብ እዩ። ነጅስ እዩ፣ ይሕፀብ እዩ። ውዱእ የፍርስ እዩ። ነብስኻ ግን ኣይሕፅብን እዩ። እንታይ ይበሃል እዚ? መዝይ። መኒ ኸታይ ማለት እዩ? እቲ ብስምዒት ዝወፅእ ኩልኹም ትፈልጦ ኣወዳት። ኣነ ናይ ኣንስቲ ይፈልጥን ከመይ ኢሉ ከም ዝወፅእ። ላኪን ኩላህና ንፈልጦ እሱ ይሕፅብ ነብስኻ። ሳልሳይ ወድይ ዝበሃል ኣሎ። ወድይ ያኒ ከምዚ ሕጂ ዝበልካዮ ኣቡ መሓመድ፣ ሽንቲ ምስ ሸንካ ብድሕሪ ሽንቲ ዝወፅእ ኣሎ፣ ኣይሕፅብን እዩ። ወይ ከኣኒ ዓብይ ነገር ተሰኪምካ ትፀንሕ፣ ዱብ መሰበልካዮ እቲ ዝወፅእ በለል ኢሉ ዝወፅእ ወድይ ኣሎ፣ ኣይሕፅብን እዩ። ወይ ከኣኒ ከቢድ ዝኾነ ብርድ፣ ያኒ እንታይ ይበሃል፣ ዛሕሊ ቁሪ ነይሩ፣ እቲ ቁሪ እቲ ከይተፈለጠካ በለል ኢሉ ዝወጽእ ኣይሕጽብን እዩ። ስለዚ ወድይ መዝይ ኣየሕጽብን እዩ። እቲ ዘሕጽብ መንይ እዩ። መንይ እዩ መንነቱ ከምዚ ሕጂ ዝገለጽክዎ እዩ። ብስምዒትን ብተደፋፊቑ ዝወጽእ፣ ያኒ ተረተር ኢሉ ዝወጽእ። ካልኣይ ነገር እቲ ዘከር ኣንተሺሩ ከሎ ዝወጽእ እዩ። ግልጺ? ኸላስ፣ ሕጂ ንስኹም ትፈልጥዎ። ካልኣይ ነገር፣ ብሩህ ነገር ክገልጸልኩም ኣሕዋት። ሓደ ሓውና ደቂሱ፣ ደቂሱ ሓዲሩ ሰበይቱ ብሕልሚ መጺኣቶ። ምኽንያቱ እሱ ኣብ ጀርመን እዩ ዘሎ፣ ሰበይቱ ኣስመራ እያ ዘላ፣ ናፊቕዋ፣ ብለይቲ መጺኣ ክጃምዓ ሓዲሩ፣ ሙሉእ ለይቲ ክጃምዓ ሓዲሩ። ንጎ ትስእ ተበለ ሓንቲ ፈሳሲ የብሉን። እዚ ኣይሕጸብን እዩ። ንምንታይ? ኢነማ ልማኡ ሚነል ማእ። ማይ ትሕጸብ እኮ ማይ እንተረኢኻ ኢኻ ፈሳሲ ኢሎም። ኣንጻር ናይዚ ግን ሓደ ሰብ ለጥ ኢሉ ደቂሱ ሓዲሩ፣ ላ ሰበይቱ ይረኣየ ወላ ገለ ይረኣየ፣ ንጎ ምስ ተሰአ ፈሳሲ ረኺቡ፣ እዚ ይሕጸብ እዩ። እሞ ደይረኣየ ደይጃምዓ ንሰበይቱ ወላ ይጃምዓያ ፈሳስ ስለ ዝረኣየ እዚ ይሕጸብ፣ እቲ ክጃምዕ ዝሓደረ ኣይሕጸብን። እዚ ከኣኒ መሚና ፈሊና ክንርድኦ ይግባእ። ምኽንያቱ ምስ ህይወትና ተተሓዘ የውምየን ዝርከብ ነገር ስለ ዝኾነ እዩ። ኢዘን ኣቡ መሓመድ እዚኣ በዚኣ መልሳ እንሻኣላህ። ማይክ ፍሪ ኢለና። ማይክ ፍሪ ጓል ማድሽቶ። السلام عليكم ورحمة الله وبركاته. بارك الله فيك شيخ إبراهيم. ኣነ ሓንቲ ሕቶ ኣላትኒ። ናብ ቤት ድመጸት ማለት እዩ። ብቐዳማይ እውን ተሓቲታ ነይራ፣ በስ ኣይተመለሰትን። ሓንቲ ሓፍትና ትብል ኣላ፣ ኣብ ሰላቱል ጅምዓ ድሕሪ ኣዛን ትብል ኣላ፣ ቅድሚ ሰላት ማለት እዩ። ቅድሚ ሰላት፣ መጀመርያ ቅድሚ ሰላት ሱና ይስገድ ድዩ? እንድሕር ድስገድ ኮይኑ ኸኒ፣ ኣርባዕተ እንድሕር ክሰግድ ደሊኻ፣ ብሓንሳብ ከም ናይ ዙሁር ጌርካ ክትሰግደን ትኽእል ዶ ትብል ኣላ ሓፍትና። እንሻኣላህ እዚኣ ተብርሃላ። ጠይብ፣ ቅድሚ ልዒሻ ይኹን ቅድሚ መቕሪብ ይኹን ሰላ፣ ያኒ፣ መቕሪብ ተኣዚኑ ስጋብ ኢቃማ ዝገብር ረክዓተይን ተሰገድካ ዝበለጸ እዩ። በል ረሱል ሰለላሁ ዐለይሂ ወሰለም እንታይ ኢሎም? ድሕሪ መቕሪብ ስጋብ ኢቃማ ዝገብር ክልተ ረክዓ ስገዱ ኢሎም። መሊሾም ክልተ ረክዓ ስገዱ ኢሎም። ኣብ ሳልሳይ ሊመን የሻ ኢሎም። ንዝደሊ፣ ያኒ እንተ ደይደሊኻ ኮፍ ክትብል ትኽእል ኢኻ። እዚ ሓደ። ካልኣይ ነገር፣ ኣርባዕተ ረክዓ ኣብ ቀትሪ መዓልቲ ኣርባዕተ ረክዓ ኣይስገድን እዩ። ነዓም ኣለዉ ዝበሉ፣ ዕንደ ኣቢ ሓኒፋ መተለን ኣርባዕተ ረክዓ ብሓንሳእ ኢኻ ትሰግዶ። ኣብ ዙህሪ ይኹን ኣብ ገለ ኣርባዕተ ረክዓ ሱና ቅድሚ ዙህሪ ዘሎ ብሓንሳእ ኢኻ ትሰግዶ። ላኪን ዕንደ ከሲር ሚነል ፉቀሃ ሰላት ናይ መዓልቲ ብጀካ እቲ ፈራኢድ ተደይ ኮይኑ ሁወ መትና መትና ከም ናይ ለይቲ እዩ። ክልተ ረክዓ፣ ክልተ ረክዓ ጌርካ ኣርባዕተ ሱና ትሰግድ ቅድሚ ዙህሪ። ቅድሚ ልዕሻ ኣርባዕተ ረክዓ ዘይኮነ ክልተ ረክዓ ትሰግድ ባዕደ ልኣዛን። ኦኬ፣ ድሕሪ ሰላት ከኣኒ ክልተ ረክዓ ትሰግድ። ኣልሙሂም ኣዛንን ኢቃማን ኣብ መንጎኡ ክልተ ረክዓ ትሰግድ ትኽእል ኢኻ ኣብ ዝኾነ ሰላት። ኣርባዕተ ረክዓ ትሰግድ እንድሕር ደሊኻ ግን ክልተ ክልተ ረክዓ ጌርካ ትሰግድ። ወላ ኣርባዕተ ትሰግድ የለ ስገድ፣ ላኪን ኣልኣፍደል ኣን ትሰሊ ረክዓተይን ثم ትሰልም ثم ትሰሊ ረክዓተይን። ነዓም። ካልእ ሕቶ? ኦኬ፣ ሸኽ እብራሂም፣ ኣብዚኣ ሓንቲ ከተብርሃለይ። ኣብ ሰላት ልጅምዓ ኣብ መስጅድ ማለት እዩ። ድሕሪ ቅድሚ ኹጥባ ክትሰግድ ሰላት ትኽእል ዶ? ልጁምዓ ድዩ ሰላት ልጀማዓ? ኣብርህለይ። ሰላት ልጁምዓ ዲኺ ትብሊ ዘለኺ? እወ፣ ጁምዓት ማለት እዩ። እወ። እሺ። ኣብ ቅድሚ ሰላት፣ ቀጽሊ። ኣብ ድሕሪ ኣዛን። ቅድሚ ሰላት ልጁምዓ ድስገድ ነገር የለን። ማፊ ሱና። ቅድሚ ሰላት ልጁምዓ ድስገድ ሱና የለን። ካብ ደገ መጺኻ መስጊድ ኣቲኻ ረክዓተይን ተሕየት ልመስጂድ ትሰግድ፣ ኮፍ ትብል፣ ቁርኣን ትቐርእ፣ ሙጥለቕ ሰላት ትሰግድ ትኽእል ኢኻ። ተመልከቲ፣ ጓል ማድሽቶ፣ ሙጥለቕ ሰላን ሱናን ነንበይኑ እዩ። ከመይ ሙጥለቕ ሰላ? መተለን ኣነ ሰዓት 10 መጽየ፣ ሰላት ልጁምዓ ዝሰግድ 12 እዩ፣ 2 ሰዓት ኣለኒ። 100 ረክዓ ሰጊደ ማፊ ሙሽክላ፣ 50 ረክዓ ሰጊደ ማፊ ሙሽክላ። ላኪን ናይ ጁምዓ ሱና ኢለ ክሰግድ ኣይክእልን እየ። ናይ ጁምዓ ሱና ቅድሚ ጁምዓት የለን፣ ድሕሪ ጁምዓት ግን ኣሎ። ረክዓተይን ሰግዱ ነይሮም ሰለላሁ ዐለይሂ ወሰለም ኣብ፣ እንታይ ዝበሃል፣ ኣብ መስጊድ፣ ኣብ ገዛ ተኸይዶም ከኣ ኣርባዓ ረክዓ ሰግዱ፣ ወይ ከኣ ኣንጻር፣ እቲ ዓክስ። ኣልሙሂም፣ ቅድሚ ሰላት ልጁምዓ ሱነት ልጁምዓ ዝበሃል ወላ ሓንቲ ረክዓ የለን። እንታይ ኢኻ ትሰግድ? ትኣቱ ተሕየት ልመስጂድ ትሰግድ። ኮፍ ትብል፣ ቁርኣን ትቐርእ፣ ሰላት ዓለ ነቢ ትገብር፣ እስትቕፋር ተብዝሕ፣ ስጋብ ስታይ ዝኸውን። ተማም? ጠይብ፣ ሙምኪን ኣነ፣ ያኒ፣ 10 ረክዓ ክሰግድ ደልየ። ጠይብ፣ ምስ ጁምዓ ኣይተራኽቦ። 10 ረክዓ ስገድ። ናይ ምንታይ ተኢሎምኻ? ወላሂ ንረቢ ረክዓ። ኣቡ ዘር ሰሓቢ ኣብ መስጊድ ኣትዩ ይሰግድ ነይሩ። ረክዓተይን ሰላም፣ ረክዓተይን ሰላም፣ ረክዓተይን ሰላም። እቲ ዝምልከቶ ዝነበረ ስጋብ ዝደክም ስቕ ኢሉ ይሰግድ ኣቡ ዘር። ያ ኣባ ዘር ኢልዎ፣ እንተ ተድሪ ከም ረክዓ ሰለይት? ክንደይ ረክዓ ከም ዝሰገድካ ትፈልጥ ዲኻ ኢልዎ። ኢን ኩንቱ ላ ኣድሪ ኣላሁ የድሪ ኢልዎ። ኣነ እኮ ንረቢ እየ ዝሰግዶ ዘለኹ። ክንደይ ከም ዝሰገድኩ ንዓይ ዝምልከት ኣይኮነን። ረክዓተይን፣ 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 ኢንሻላህ 1000 ረክዓ ስገድ። ሙጥለቅ ይበሃል እዚ። ሙጥለቅ ማለት ዘይተኣስረ፣ ዘይተቐየደ ሰላት መፍቱሕ እዩ። ኦኬ። ማይክ ፍሪ። ዳክ 7 ኣይ። ሰላም ዓለይኩም ወራህመቱላሂ ወበረካቱ። ጀዛከላህ ኣልፍ ኸይር ኣቡ መሓመድ። ናተይ ሕቶ ብዛዕባ ናይ ዘካተል ፊጥር ኮይኑ፣ እዚ ኣብዚ ንእክቦ 5 5 ዩሮ እዮም ዝብሉና ኣብዚ ዓዲ። ሕጂ እቲ ዝኣከብናዮ ኩሉ ኣኪብና ንኣሕዋትና ላጂኢን ኣብ ኢትዮጵያ ዘለዉ ድዮም ኣብ ሱዳን እንተለኣኽናዮ ከመይ ይመስለኩም? ሰላም ዓለይኩም። እሺ፣ ብሩህ እዩ። ኣሕዋት፣ ኢንሻላህ፣ ናይ ሰደቀተል ፍጥር ብሰፊሑ እንተተዛረብና ይሓይሽ ሓደ ግዜ። ላኪን ነዛ ሕቶ እዚኣ ንምምላስ፣ ኣወለን ሰደቀተል ፍጥር ብገንዘብ ኣይከውንን እዩ ብመጀመርያ ደረጃ። ነዓም፣ ኣቡ ሓኒፋ ብገንዘብ ይኸውን ኢሎም። ኣነ ግን ሕጂ ናይ ኣቡ ሓኒፋ ትምህርቲ ወይ ፍልይ ኣቢለ ናይ ሻፍዕያ ወይ ፍልይ ኣቢለ ናይ ማልክያ ከዕልም ኣይኮንኩን መጽየ። ኣነ ዝመጻኹ፣ ያኒ፣ ወይ ካልኦት ዑለማ ዝመጹ ሱና ናይ ረሱል ሰለላሁ ዐለይሂ ወሰለም፣ ኣቅረብ ኢለ ሱና ናይ ረሱል ሰለላሁ ዐለይሂ ወሰለም ጾምን ሰላትን ከነዕልም ኢና መጺና። ስለዚ፣ ኣክተር ኣልዑለማ የቁሉን ብገንዘብ ኣይወጽእን እዩ፣ ብብልዒ እዩ ዝወጽእ። እቲ ብልዒ ከኣኒ ረሱል ሰለላሁ ዐለይሂ ወሰለም ኣብ ዓዶም ኮይኖም ኣብ መካ ዘቢብ ኢሎም፣ ተምሪ ኢሎም፣ ሕሩጭ ኢሎም፣ ከምዚ ሩዝ ኢሎም፣ ምኽንያቱ እሶም ዝበልዕዎ ስለ ዝኾነ። ኣብ ሃገርና ከኣኒ ሕጂ ኣብ ቻይና ከድካ ተምሪ እንድሕር ሂብካዮም ሰደቀተል ፍጥር ማ የዕርፉ ተምሪ። እቲ ዝበልዕዎ ሩዝ እንድሕር ኮይኑ፣ ፓስታ ተኾይኑ፣ ስለዚ ያኒ ቁተል ቀውም ይባላል። ቁተል በለድ። እቲ ህዝቢ ዝበልዖ ኢኻ ተውጽእ። ሓደ። እታ ሕቶኻ ሕጂ እንታይ ትብል ኣላ? ንኣብነት እስኻ ኣብ ጀርመን ኣለኻ። ኣብ ጀርመን ኮንካ ፉቀራእ ስኢንካ ንመን ከም ትቦ ሰደቀተል ፍጥሪ ይጽግመካ እዩ። ዋላ ኣብዚ ሰዑድያ ከለና ከማን ይጽገመና ሓደ ሓደ ግዜ። ጠይብ እንታይ ትገብር እስኻ? ብሓንሳብ ኮንኩም ግሩፕ ኮንኩም እቲ ገንዘብ ኣዋጽእዎ። ንኣብነት ኣነን ሰበይተይን ኣርባዕተ ደቀይን ክንደይ ኮይንና? ሽዱሽተ። ንሓደ ሰብ 10 ቅርሺ እንድሕር ኮይና፣ 60 ቅርሺ ኣነ ከፍል፣ እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ፣ ያኒ 20,000 ይእከብ። ድሕሪኡ ኣብቲ ዘለኹም ዓዲ ምስኪን ዘይብሉ እንድሕር ኮይኑ፣ ነስመራ ወላ ንሃገረሰብ ወላ ኣዲስ ኣበባ ወላ ንሶማል ናብ ዝኾነ ስደድዎ። በስ ቅድሚ ሰላተል ዒድ እቲ ብልዒ ኣብ ኢድ እቲ ፈቂር ክበጽሕ ኣለዎ፣ ተደይ ኮይኑ ሰደቀተል ፊጥር ኣየውጻእኻን። ቅድሚ ሰላተል ዒድ። ሙምኪን ዒድ ብዮም ኣው ዒድ ብዮሜን ኣቐዲምካ ከተውጽኦ ትኽእል ኢኻ። ስለዚ ወኪለ ኣለኹ ኢልካ ክትድቅስ ኣይትኽእልን ኢኻ። ቅድሚ ሰላተል ዒድ ኣብ ኢድ ፈቂር ዝበጽሕ እንድሕር ኮይኑ ስደዶ። ሓደ። ካልኣይ ነገር ኢሎም ዑለማ፣ ኣብቲ ዘለኻዮ ዓዲ ፉቀራእ እንከለዉ ላ የጁዝ ናብ ካልእ ሃገር ክትሰዶ። ናብ ካልእ ሃገር ኣይትስደዶ ኣብኡ እንከለዉ፣ ሊኣኑ ናቶም እዩ፣ ካብቲ ዓዲ ዝወጸ ገንዘብ እዩ። ሳልሳይ ኢሎም፣ እንተ ደኣ ኣብቲ ዓዲ ዘለኻዮ ፉቀራእ ኣለዉ፣ ኣብ ኣስመራ ኣብ ከባቢኣን ከኣ ፉቀራእ ኣለዉ፣ እቲ ዝበኣሰን ዝገደደ ፈቅር ዘሎ ኣብ ዓዲ እንድሕር ኮይኑ ንዓዲ ስደዶ። ክንደይ ኮይነን እዚአን? ሰለስተ። ራብዓይ፣ ወላሂ ኣብዚ ፉቀራእ ኣለዉ፣ ኣብ ዓዲ እውን ፉቀራእ ኣለዉ። ላኪን ኣብ ዓዲ ዘለዉ ፉቀራእ ኣዝማደ እዮም፣ ንዓዲ ስደዶ። ኣልኣቅሪባእ ኣውላ፣ ንዓዲ ትሰዶ። በስ ተጠንቀቕ፣ ቅድሚ ሰላተል ዒድ እንድሕር ኣብ ኢድ ፈቂር ዘይበጽሕ ኮይኑ ኸሲርካ፣ ሰደቀተል ፊጥር ኣየውጽኻን። ባዕዴን ሰደቀተል ፊጥር ብኢጅማዕ ልዑለማእ ኢማ ሁወ ዋጅቡን ዓላ ኩል ኢንሳን أو سنة مؤكد، وأكثر العلماء يقولون هو فرض، لأن النبي صلى الله عليه وسلم فرض. عبد الله بن عمر يقول أن النبي صلى الله عليه وسلم فرض